ሓንቲ ሰበይቲ ንሓደ ሓውና እንታይ ኢላቶ? ፍቕሪ ሃይማኖት የብሉን ኢላቶ። ላላ፣ ፍቕሪ ሃይማኖት ኣለዎ። ኣብ ደይ ሃይማኖት ከተፍቅሪ ኣይፍቀደክን እዩ። ሃይማኖት ኣይፈልጥን እዩ። ኣይፈልጥን እዩ። ከምኡ ኢልካ ዘረባ የለን። ሊኣኑ ንሕና መን ይፈጢርና? ንሕና መን ይፈጢርና? ኣላህ ረቢ ይፈጢርና። ኣላህ ከፈጠረና ድማ ሕጊ መስመር ገይርልና እዩ። በቲ ሕጊ ዝሓንፀፀልና ብኡ ጌርና ክንከይድ ዝግባእ። ካብቲ ሕጊ ወፂእ ኣነ ታሽሙ ፍቕሪ ሃይማኖት ኣይፈልጥን እዩ ክብል እዚ መንገዲ ኣይኮነን። ስለዚ ካብ ረብል ዓለሚን ካብ ኣደም ዓለይሂ ሰላቱ ወሰላም ጀሚርካ ክሳብ ሰይድና መሓመድ ዓለይሂ ሰላቱ ወሰላም ንኩሉ ኡማ ሕጊ ገይሩላ እዩ። ንሓና ድማ ረብል ዓለሚን ሕጊ ስለ ዝገበረልና ኣብቲ ሕግና ጓል ኣንስተይቲ ኣስላመይቲ በጀካ ኣስላማይ ተደይ ኮይኑ ክትምርዓው ኣይግባኣን እዩ ኢልና ብኡ ኢና ተዛሪብና።